ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኣብ ክልል ትግራይ ሓይሊ ኤሌክትሪክ ዘቋረጸ መጥቃዕቲ ምውራዱ፣ ሕቡራት ኢማራት ዓረብ ካብ ዓሰብ ዝወጻትሉ ምኽንያት፣ ከምኡ ድማ ኣብቲ መደበር ዝነበረ ዝርዝር ኣጽዋርን ዝምልከት ሓድሽ ዝወጸ ጸብጻብ፣ ሱዳን ሕጂ እውን ክዓርቕ ዝመጸ ልኡኽ ስዑዲ ዝሃበቶ መልሲ፣ ኣሜሪካ ኮርያውያን ሰርሰርቲ ምኽሳሳን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ምሉእ ክልል ትግራይ ሓይሊ ኤሌክትሪክ ከም ዝተቋረጸ በዓል መዚ ሓይሊ ኤሌክትሪክ ኢትዮጵያ ገሊጹ። እቲ በዓል መዚ ጠንቂ ናይቲ ምቁራጽ ኣብ ልዕሊ እቲ ካብ ኣላማጣ መኾኒ መቐለ ዝዝርጋሕ መስመር መጥቃዕቲ ስለ ዝወረዶ ከም ዝኾነ ዝሓበረ ኮይኑ፣ እቲ ኣብ ከባቢ ዓዲ ጉድም ዝተባህለ ከባቢ ዝተፈጸመ መጥቃዕቲ ከኣ ብሓይልታት ህወሓት ከም ዝተኻየደ እዩ ከሲሱ። ነዚ ክሲ ኣመልኪቱ ግና ብወገን ሓይልታት ህወሓት ክሳብ ሕጂ ዝኾነ መግለጺ ዘይተዋህበ ዘሎ ኮይኑ፣ እቲ ክሲ እውን ብናጻ ኣካል ኣይተጻረየን እዩ ዝርከብ። ሓይሊ ኤሌክትሪክ ካብ ቅድሚ ትማሊ ጀሚሩ ጠፊኡ ምንባሩ ነበርቲ ናይቲ ክልል ዘረጋገጹ ኮይኖም፣ እቲ መስመር ከኣ ሓደ ካብቶም ፈለማ ግዳያት ናይቲ ኣብ ትግራይ ተወሊዑ ዘሎ ኲናት ዝኾነ ትሕተ ቅርጻት ምዃኑ እዩ ዝፍለጥ። እቲ ናይ ኢትዮጵያ ናይ ሓይሊ ኤሌክትሪክ በዓል መዚ ከም ዝበሎ ድማ፣ እቲ ካብ ተከዘ ናብ ኣኽሱም ዝኣቱ ካልኣይ መስመር ኣብ ጽገና ከም ዝጸንሐ፣ ነቲ ዓንዩ ዘሎ መስመር ብምጽጋን ኣገልግሎት መብራህቲ ናብ ንቡር ንምምላስ ይሰርሕ ከም ዘሎን እዩ ገሊጹ። ኣብ መወዳእታ ሕዳር 2020 ቀዳማይ ሚኒስተር ኣብይ ኣሕመድ እቲ ሕጊ ምኽባር ብዝብል ብ4 ሕዳር ናይቲ ዓመት ዝጀመሮ ውግእ ብዓወት ከም ዝተዛዘመ ብምእዋጅ፣ ዝተርፍ ነገር ንመራሕቲ ህወሓት ኣብ ትሕቲ ቀይዲ ምእታው ጥራይ ምዃኑ ገሊጹ እኳ እንተነበረ፣ እቲ መዓልታት ጥራይ ከም ዝወስድ ዝተነግረሉ ስርሒት ንልዕሊ 3 ወርሒ ቀጺሉ፣ ክሳብ ሕጂ ኣብ ዝተፈላለዩ ከባቢታት ኲናት ከም ዘሎ ጸብጻባት ይሕብሩ። እቲ ዘሎ ኲናት ከኣ ኣብቲ ክልል ሰፊሕ ትሕተ ቅርጻዊ ዕንወትን ሰብኣዊ ቅልውላውን ኣስዒቡ ምህላዉ ይፍለጥ። ሕቡራት ኢማራት ዓረብ ካብቲ ን30 ዓመታት ክትካረዮ ፈሪማ ሒዛቶ ዝጸንሐት ናይ ዓሰብ መዓስከር ጠቕሊላ ምውጽኣ ምኽንያትን ዝነበረ ዕጥቃን ብዝምልከት ማዕከን ዜና ኢንዲፐንደንት ሓደ ሓድሽ ጸብጻብ ዘርጊሓ ኣላ። እታ ማዕከን ኣብቲ ዘርጊሓቶ ዘላ ጸብጻብ ከም ዝሕብሮ፣ ሕቡራት ኢማራት ዓረብ ኣብ ዓመተ 2015 ምስ ኤርትራ ስምምዕ ብምግባር ኣብ ዓሰብ ካብ የመን ኣብ ናይ 70 ኪሎ ሜትር ርሕቀት መደበር ክትከፍት፣ ነቲ ቦታ ከኣ ን30 ዓመታት ክትካረዮ እያ ተሰማሚዓ። እዚ ይኹን እምበር፣ ካብ ዝሓለፈ ዓመት ጀሚራ ክሳብ እዚ ወርሒ 1 ቀስ ብቐስ ካብቲ መዓስከር ክትወጽእ ተራእያ ዘላ ኮይና፣ እታ ሃገር ከኣ ኣብ የመን ዝነበራ ምትእትታው ንኻልእ ዝተፈላለየ ሓደጋ ዘቃልዓ ኮይኑ ብምርካቡ፣ ካብቲ ውግእ ኢዳ ክትስሕብ ብምውሳና፣ እዚ ናይ ዓሰብ ወደብ ምስሓብ እውን ምስኡ ምትሕሓዝ ከም ዘለዎ ሓደ ሪያን ቦል ዝበሃል ኣብ ናይ ውልቀ ዋኒን ኣብ ዝኾነት ኣሜሪካዊት ናይ ስለያ ትካል ዝሰርሕ ክኢላ ከም ዝሓበራ እያ እዛ ማዕከን ገሊጻ። ሕቡራት ኢማራት ዓረብ ካብ ዓሰብ ንምንታይ ትወጽእ ኣላ ካብ ኣፋ ንምስማዕ ድማ ነታ ሃገር ዝቐረበ ሕቶ ዝኾነ መልሲ ዘይተረኽቦ ኮይኑ፣ ናብ ኤርትራ እውን ብመንገዲ ኣብ ኣሜሪካ ዝርከብ ኤምባሲ ዝቐረበ ሕቶ መልሲ ከም ዘይተረኽቦ እያ እዛ ማዕከን ገሊጻ። እታ ማዕከን ወሲኻ ክሳብ ሕጂ ካብ ዝተበጽሐ መጽናዕቲ ኣብቲ ኣብ ዓሰብ ዝጸንሐ ናይ ሕቡራት ኢማራት ዓረብ ኣስታት 9 ትርብዒት ኪሎ ሜትር ዝኸውን መዓስከር ሌክሌሬክ ዝበሃላ ናይ ውግእ ታንክታት፣ G6 ዝዓይነቱ ሃውትዘር፣ BMP3 ዝበሃላ ናይ ማይን መሬትን ናይ ውግእ ታንክታት፣ ናይ መጥቃዕቲ ሄሊኮፕተራት፣ ሰብ ኣልቦ ነፈርቲ ወይ ድሮን፣ ከምኡ ድማ ዓበይቲ ናይ ጽዕነት ነፈርቲ ከም ዝነበራ፣ ዳርጋ መብዛሕትኡ እዚ ኣብቲ መዓስከር ዝነበረ ዕጥቂ ኣብቲ ናይ የመን ውግእ ተራእዩ ከም ዝፈልጥ ድሕሪ ምሕባር፣ ሕቡራት ኢማራት ዓረብ ብተወሳኺ ነቲ መዓስከር ኣብ ግዜ ዑመር ኣልበሺር ኣብ ጎኑ ኮይኑ ዝዋጋእ ዝነበረ ሰራዊት ሱዳን ናብ ወደባዊት የመናዊት ከተማ ዓደን ንምእታው ይጥቀመሉ ከም ዝነበረ፣ እታ ሓደ ግዜ ወተሃደራት ሱዳን ካብ ዓሰብ ናብ የመን ተመላልስ ዝነበረት ስዊፍት 1 እትበሃል መርከብ ከኣ ኣብ 2016 ብናይ ሑቲ ሓይልታት መጥቃዕቲ ከም ዝወረዳ እዩ ተገሊጹ ዘሎ። ብጀካዚ እቲ ኣብ ዓሰብ ዝጸንሐ መዓስከር ኢማራት ኣብ ማእከላይ ምብራቕ ሓደ ካብቶም ዝበለጹ ናይ ዓውደ ውግእ ሕክምና ተተኺልሉ ከም ዝነበረ፣ ውጉኣት ከኣ ኣብኡ መጺኦም ይሕከሙ ከም ዝነበሩ ድሕሪ ምግላጽ፣ ብጀካዚ እውን እሱራት ከም ዝነበርዎ ተገሊጹ ኣሎ። እዚ ይኹን እምበር፣ ሕቡራት ኢማራት ዓረብ እቲ ናይ የመን ውግእ ውጽኢታዊ ከም ዘይኮነ ምስ ኣስተብሃለት፣ ካብቲ ውግእ ጠቕሊላ ክትወጽእ ድሕሪ ምውሳና፣ ካብቲ ብዓሰርተታት ሚልዮናት ዶላራት ዝግመት ኣብ ወደብ ዓሰብ ሃኒጻቶ ዝነበረት መዓስከር እውን ክትወጽእ ከም ዝወሰነት ኣብ ዝሓለፈ ወርሒ 1 ከኣ ሓንቲ ዩክሬናዊትን ኤማራታዊትን ትካል እትውንና ኣንቴኖቭ ዝዓይነታ ናይ ጽዕነት ነፋሪት በተደጋጋሚ ናብ ዓሰብ ትመላለስ ከም ዝነበረ ተረጋጊጹ ኣሎ። ከም ዝፍለጥ ኣብ ኢትዮጵያ ኣብ ዘሎ ውግእ እውን ኢማራት እተን ኣብ ዓሰብ ዝነበራ ሰብ ኣልቦ ነፈርታ ኣሳቲፋ ዝብል ክሲ ካብ ህወሓት ዝቐረበላ ኮይኑ፣ ክሳብ ሕጂ ግና ነዚ መልሲ ኣይሃበትሉን። ኣብዚ እዋን ከኣ ምስ ምውጻእ ካብ ዓሰብ ኢማራት ነተን ድሮናት እውን ኣልያተን ከም ዘላ ክግለጽ እንከሎ፣ ካብቲ መዓስከር ከኣ ዳርጋ ኩሉ ኣጽዋራት ጠቕሊላ ኣውጺኣቶ እኳ እንተላ፣ ናይ መጥቃዕቲ ሄሊኮፕተራት ጥራይ ተሪፈን ከም ዘለዋ ተገሊጹ ኣሎ። ኣብ መንጎ ሱዳንን ኢትዮጵያን ዘሎ ኩነታት ኣብዚ እዋን ናብ ሓያል ኲናት ከይቅየር ስግኣት ሓዲሩሉ ኣብ ዘሎ ግዜ፣ ነዘን ሃገራት ክዓርቁ ሓደሽቲ መንጎኛታት ክኣትዉ ጀሚሮም እዮም ዘለዉ። ሕጂ ኸኣ ኣብ መንግስቲ ስዑድ ዓረብ ሚኒስተር ጉዳያት ኣፍሪቃ ዝኾነ በዓል መዚ ናብ ሱዳን መጺኡ ብዛዕባ እቲ ዘሎ ኩነታት ምስ ሚኒስተር ወጻኢ ጉዳያት ሱዳን መርያም ኣልሳዲግ ኣልማህዲ ከም ዝተዘራረበ፣ እታ ሚኒስተር ግና ሃገራ ሱዳን ነቲ ኢትዮጵያ ተቕርቦ ዘላ ክስታት ከም ዘይትቕበሎ፣ ሱዳን ከኣ ኣብ መሬታ ከም ዘላ፣ እቲ ዶብ ምሕንጻጽ ንደሓር ግዜ ይመሓላለፍ ዝብል ከኣ ሱዳን ከም ዘይትቕበሎ፣ ዶባት ክልቲአን ሃገራት ዝፈሊ መሐበሪ ኣብ ዝሓጸረ ክትከል ድልየት ከም ዘለዋ ብምግላጽ፣ ሱዳን ኣብ መሬታ ከም ዘላ እያ ሓቢራ። ሱዳን ኣብዚ እዋን ዶብ ኣብ ዝሓጸረ እዋን ክሕንጸጽ ትሓትት ዘላ ኮይና፣ ኢትዮጵያ ግን ንግዚኡ ክጸንሕ እያ ትሓትት ዘላ። ብጀካ እዚ እውን ኢትዮጵያ ንሰብ መዚ ቱርኪ ከም መንጎኛ ኮይኖም ምስ ሱዳን ናብ ዝርርብ ከእተውዋ ከም ዝሓተተት ኣፈኛ ሚኒስተር ወጻኢ ጉዳያት ኢትዮጵያ ዲና ሙፍቲ ገሊጹ ነይሩ እዩ። እዚ ይኹን እምበር ሱዳን ምስዚ ጉዳይ ብዝተሓሓዝ ዝኾነ መንጎኛ ዘየድልዮ ኣብ መሬተይ ኣለኹ እያ ትብል ዘላ። ኣሜሪካ ሰለስተ ሰሜን ኮርያውያን ኣብ ዙርያ ዓለም ካብ ዝርከቡ ባንክታትን ትካላትን ልዕሊ 1.3 ቢልዮን ዶላር ክሰርቁ ፈቲኖም ብምባል ክሲ መሲርታትሎም። እቶም ኣብ ትሕቲ ቀይዲ ዘይኣተዉ ሰለስተ ጥርጡራት ተጓዳኢ ናይ ዲጂታላዊ ባጤራ ፕሮግራማት ከም ዝዘርግሑ እውን ክኸሰሱ እንከለዉ፣ ሓደ ካናዳዊ ኣሜሪካዊ እውን ብዘይሕጋዊ ምዝውዋር ገንዘብ ተኸሲሱ እዩ ዝርከብ። እቶም ሰሜን ኮርያውያን ኣብቲ ኣብ 2017 ዝተፈጸመ ንኮምፒውተራዊ ስርዓተ ጥዕና ብሪጣንያ ዘልመሰ መጥቃዕቲ ሳይበር ዋናክሪ ኢድ ከም ዘለዎም ይኽሰሱ። ተሓጋጋዚ ዋና ኣኽባሪ ሕጊ ንሃገራዊ ድሕነት ኣሜሪካ ጆን ደመረስ ነቲ ክሲ ኣመልኪቱ ኣብ ዝሃቦ መብርሂ፣ ሰሜን ኮርያ ባንዴርኣ ዝሰቐለት ገበነኛ ጉጅለ ኮይና ኣላ ክብል እንከሎ፣ ሓደ ካብቶም ክሱሳት ዝኾነ ፓርክ ጂን ህዮግ በቲ ኣብ 2014 ኣብ ልዕሊ ትካል ምዝንጋዕ ሶኒ ኢንተርቴይንመንት ፒክቸርስ ዝተፈጸመ መርበባዊ ምስርሳር ብዝነበሮ ኢድ ቅድሚ 2 ዓመት ተኸሲሱ ነይሩ እዩ። ፓርክ ጂን ህዮክን ጆን ቻንግን ህዮክን ኪም ኢልን ምስ ገበን ብዝተሓሓዝ ውዲት፣ ብምትላል ገንዘብን ናይ ምስግጋር ውዲትን ምስርሳር ባንክን ዝብል ክስታት እዩ ቀሪቡሎም ዘሎ። ነዞም ገበነኛታት ኣመልኪቱ ከኣ ቤት ጽሕፈት ፍትሒ ኣሜሪካ እቶም ገበነኛታት ኣብ ሰሜን ኮርያ ከም ዝርከቡ ክሕብር እንከሎ፣ ብረት ዘይኮነ ኪቦርድ ዝዓጠቑ፣ ጥረ ገንዘብ ዘይኮነ ማዕከን ዲጂታላዊ ባጤራ ዝጉሕሉ ሰሜን ኮርያውያን ናይ ዓለም ፍሉጣት ሰረቕቲ ኮይኖም ኣለዉ ክብል እውን ተዛሪቡ። ሰለስቲኦም እዞም ክሱሳት ኣብ ሰሜን ኮርያ ከም ዝርከቡ ዝእመን እኳ እንተኾነ፣ ሰሜን ኮርያ ግና ዜጋታታ ኣብ ኣሜሪካ ክኽሰሱ ኣሕሊፋ ከም ዘይትህብ እዩ ዝፍለጥ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።